እንታይ ኣውያትካ እንዳበለ ሳሚ ንኣፋ ኣቢሱ ምስ ሓዞ ፈንጠርጠር ስለ ዘብዝሐት ፈነዋ እሞ እዋእ ኤዱ እንታይ ጸገምኪ እንዳበለ መላእ ሰብነታ ብኣግርሞት ተዓዘበ። እንታይ ይኹን ብዘየገድስ ይምልከተካ? ንስኻ ድማ እንታይ ኢኻ ትገብር ብሓይሊ ሒዝካኒ መጺኻ? ነቲ ወዲ ገዝኡ ኣጓጠጠትሉ እሞ ገዲፋቶም ኣንፈታ ጠውያ ክትከይድ ክትብል ዋላ ሓደ ምርዳእ ዝኣበዮም ኣወዳት ነንሕዶም ተጠማመቱ እሞ ናበይ ኢኺ ክትከዲ ብምባል ሳሚ ከረው ኣቢሉ ብኢዳ ሓዛ። ኣንታ ሰብ ዘይትፍንወኒ ባዕልኻ ውርደትካ ትዕድም ምስ በለቶ ዋላ የዕውኺ ሃገር ብምልእታ ዘይትእክቢ ኣይግድሸኒ ብምባል ሰፍሲፉ ተሸኪሙ ንውሽጢ ገዛ ሒዝዋ ኣተወ። ክትወርዶም ፈንጠርጠር እኳ እንተብዝሐት ከይዓጠጦ ኣብቲ ሳሎን ሰንደዋ እሞ ንወዲ ገዝኡ ገዛ ክሽግጥ ሓበሮም። ሕጂ ዝኾንክዮ ተዛረቢ። እንታይ ጸገምኪ? ኣበይ ኢኺ ቀኒኺ? እንታይ እዚ ክዳንኪ? ናይ ሕቶ መንደራጋሕ ምስ ፈነወላ ንብዓታ በየን መጺኡ ከይተባህለ ፈርሸሐቶ። ገለ ከም ዝወረዳ ክግምት ኣይተጸገመን። የግዳስ ብንጹር ግና ክበርሃሉ ኣይከኣለን። ዘረባ ከየብዝሐ ናብ መደቀሲኡ ብምኻድ ቱታ ናቱ ክዳን ሒዙ ተመልሰ እሞ፣ ሕጂ ተሲእኺ ናብ መደቀሲ ኣቲኺ ኣዕርፊ፣ ቀሲንና ክንዘራረብ እንዳበለ ኣብ ኢዳ ኣረከባ። ክትንቀሳቐስ ወይ ክትዛረብ ኣይተረኣየትን። ንዓኺ እኮ ምስ በላ ደጊሙ ዋላ እኳ ፈቲያ እንተኾነ የግዳስ ኣወዳት ዘብል ቅጭ ስለ ዘምጽኡላ በቲ ሪሞት ጌርኪ ፈጋዕ ኣብልዮ መጽኣ። ኣጠማምታ ብጣዕሚ ስለ ዘፍርሖ ናብ ወዲ ገዝኡ ደሓን ድኣ ዝዓይነቱ ጥምት ኣበለ እሞ፣ ደሓን በሊ ድሌትኪ ግበሪ ጥራሕ ካብ ገዛ ከይትወጽኢ ብምባል ኣብ ሳሎን ኮፍ በለ። ንሳ እውን ዝገድፈኒ ኣይመስልን ስለ ዝበለት ተሲኣ ናብ መደቀሲ ክፍሊ ከደት። ኤስሮም ኤደን ኣብ እንዳ ሳሚ ገዛ ከም ዘላ ምስ ሰምዐ ልዕሊ ፈጣን ባቡር እንዳተወንጨፈ መጺኡ ማዕጾ ምስ ኳሕኳሐ ክኽፈተሉን ኤደን ኣበይ ኣላ እንዳበለ ናብ ውሽጢ ምስ ኣተወ ምስ ሳሚ ገና እግሩ ከይረገጸ ቋይቒ ንቋይቒ ኮነ። እቲ ሓደ ዓው ኢሉ ይዛረብ፣ እቲ ሓደ ኸኣ ብዓውታ ይምልስ፣ ብኣንጻሩ ኸኣ ከምኡ። ሕርቃን እንታይ ከም ዝጠንስ ምስ ተወለደ ጥራሕ እዩ ዝፍለጥ። ሓዊ ንሓዊ እንተተጋጭዮም ሃልሃልታ ሓዊ ዝፈጥር፣ ማይ ምስ ሓዊ ግና እቲ ሓዊ ክጠፍእ ይኽእል እዩ። ሓደ ሰብ ዓው ክብል ከሎ ኣክንዲ ምስኡ ዓው ትብል፣ ኣብቲ ሰዓት ኣነ ይሓይሽ ብምባል ሕርቃንካ ብዝተኻእለካ መጠን ተቖጻጺርካ ክትርሕቕ ኣለካ እምበር፣ ዝኾነ ምስ ኣጋጠመ ኣብ ሸይጣን ምምኽናይ ዓሻ ከቑጽረካ እንተዘይኮይኑ ትርጉም የብሉን። ካብ ኮነ ዋላ ተበዲልካ ክንስኻ እስከ ይኹን ምባል ክሳብ ካብ ሕርቃንካ ትዝሕል ካብቲ ጉዳይ ምእላይ ነገራት ካብ ቁጽጽር ወጻኢ ንከይከዱ ይሕግዝ እዩ። ድምጾም ነቲ ገዛ ቀዲዱ ክወጽእ ቁሩብ ተሪፍዎ። ኣብቲ መደቀሲ ኮይና ክትሰምዖም ድሕሪ ምጽናሕ መሊሶም ደማ ስለ ዘፍልሕዎ ዳርጋ ክተሃራረሙ ክብሉ ኣብ መንጎም ኣትያ ደው በለት እሞ፣ ንስኻ ይኹን ንስኻ ክልቴኹም ብዛዕባይ ኣይምልከተኩምን እዩ። ኣብ ድሌተይ ይኺድ ይእተው ይምጻእ ይጥፋእ ኣብ ህይወተይ ዋላ ሓደ ዝምልከቶ ሰብ የለን። ብፍላይ ንስኻ ድማ እንታይ ክትገብር መጺኻ እንዳበለት ንኤስሮም ምስ ኣጓጠጠትሉ፣ ኣቲ ኤዱ ሓፍተይ ኣበይ ደኣ ጠፊእኺ? በቃ ሓደ ኣፊቱ ክሻቐል ኣይትብልን? ከመይ ድየ ብኣኺ ክሓስብ ተካል ይቐኒ እንዳበለ ኢዳ ክሕዛ ክብል ብጽፍዒት ኣባሓጎታቱ ክሳብ ዝረኣይዋ ኣላደደቶም። ስምዒታ ዋላ ሓደ ክትቆጻጸር ኣይከኣለትን። ኩሉ ነገር ተገላቢጦሽ ኮይኑ፣ ደሓን ዝነበረት ጓል ጨካን ተቐይራ። ኣጽዲፍዮም ኣጽዲፍዮም ገለ ግበርዮም ጥራሕ እዩ ዝመጻ። መሊሳ ካልኣይ ክትደግሞ ክትብል ግና ሳሚ ጎቲቱ ናብቲ መደቀሲ ወሲዱ ከይትወጽእ ብምባል ንኤስሮም ካልኣይ ግዜ ናብዚ ገዛ ምስ ትቕልቀል ወይ ኤደን ምስ ትብል ንህይወትካ ሕሰበላ፣ ብሰንክኻ ገለ ከም ዝኾነት መዓስ ጠፊኡኒ እንዳበለ ናብ ደገ ኣውጺኡ ሰንደዎም። ኤደን ዋላ እኳ ካብቲ ገዛ እንተዘይወጸት፣ የግዳስ ኩሉ ነገራታ ስለ ዝተቐያየሮም ኣብታ ገዛ ዘለዉ ኣወዳት እንኮላይ ሳሚ ሃዊስካ ካይተገረሙ ኣይተረፉን። ክሳብ ፋዱስ ትድቅስ፣ ዝሰርሑላ ትበልዕ፣ ገዛ ኣይተለዓል፣ እኳ ደኣ በንጻሩ ዝበልዐትሉ ሰው ኣቢላ ትኸይድ፣ ቴሌቪዥን ትውልዕ፣ ዘረባ ከየምለቐት ትርኢ፣ ተሲኣ ትድቅስ። ካብ ገዛ ብጀካ ናብቲ ቤት መግቢ ከይዳ ወረቐታ ኣብቲ ስሪዓ ስለ ዝነበረ ክተምጽእ ምስ ሳሚ ማለት ከይወጸት ምስ ዋላ ሓደ ከይተዛረበት ክልተ ሰሙን ገበረት። ምእንቲ ርእሱ እውን ክትወጽእ ወይ ክትሓድም ዘይሕሰብ እዩ። 24 ሰዓት በብሪጋ ተተኣየሩ እዮም ዘሕልዋ። ኤስሮም እውን ናብቲ ገዛ ካብ ምምላስ ዓዲ ኣይወዓለን። የግዳስ ክትረክቦ ፍቃደኛ ስለ ዘይነበረት ካብ ኣፍ ደገ ገዛ እዩ ዝምለስ ነይሩ። ሳሚ እንተኾነ ክሳብ በዓላ ገለ ትብል ብምባል ስቕ ኢልዋ እዩ። ክንዲ ዝኾነ እውን ምናልባት እቶም ደቂ ገዝኡ ከየዘምዝሙ ነቲ ፋሕ ዝበለ ገዛ በዓሉ የለዓሉ፣ ኣቑሑት ይሓጽብ፣ ከም ተወሳኺ እውን መግቢ ይሰርሓሎም። ኤዱ መቸም ማዕረ ክንደይ ከም ተሻቐልኩ ትዝንግዒ ኣይመስለንን። ክሳብ ሕጂ ባዕልኺ ገለ ክሳብ ትብለይ ክጽበ ጸኒሐ። ፈጺምኪ ጽቡቕ የለኽን። ዝኾንክዮ ነገር እንተሎ ዘይትነግርኒ ምስ በላ ክትምልስ ኣይተሰምዐትን። ኤዱ ንዓኺ ብሰንክኺ ኩላ ተረቢሻ ቀንያ። ሕራይ ኣበይ ቀኒኺ ጥራሕ ንገርኒ ምስ በላ ሳሚ ኣብ ዝቐነኹ ይቐኒ ኣይምልከተካን እዩ። ብሕጂ ሚልዮን ግዜ እንተተሓተኒ ኸማን ኣይክምልሰልካን እዩ። ስለዚ ክትገድፈኒ ዶ እንዳበለት ብድድ በለት። ምግዳፍ እሞ ኣይክገድፈክን እንዴ እንዳበለ ንሱ እውን ብውሽጡ ብኸመይ ናብ ንቡር ከም ዝመልሳ ከሰላስል ጀመረ። ድራር ተኣኪቦም እንዳበልዑ ወዲ ገዝኦም ብዛዕባ ጓል ኣልዒሉ ክዛረብ ጸኒሑ። ሓንቲ ኸኣ እንታይ ድዮም ገይሮማ? እዘን ኣዋልድ እኮ ጽጋበኛታት እየን። ሕምብርታ ኣይትበል ሰለፋ ወረ ጥራሕ ነብሳ ክትብላ ትቐልል ገይራ ዞዞ ክትብል ዘይሓሰብዎ ኮፍ ኢሎም ዝነበሩ ኣወዳት ሃባ ሃባ ነበላ ኢሎም ድሌቶም ገይሮማ ከይዶም። እዚኣስ ሕጅስ በዓላ ንኸምኡ ኣዲማ ተዓሚጸ እንተበለሲ መን እዩ ክሓዝነላ? ኣብ ነፍሲ ወከፍ ዘረኡ ግና ቁስሊ ኤደን ይሓክክ ከም ዝነበረ ኣይተረድኦን። ዝኣኽላ ምስ ተጸመመት ኣክኣሎ ስለ ዝሰኣነት ነቲ ከቢቦም ኢዶም ዝሰድሉ ዝነበሩ ሸሓኒ ገልቢጣ ጸርጸር እንዳበለት ተሲኣ ከደት። እዋእ እንዳበሉ ኩሎም ፈጠጠጠጥ ኩኑ ድንግርግር ስለ ዝበሎም ነንሕዶም ደጊሞም ደጋጊሞም ተጠማመቱ። ሳሚ ግና መጻኹ ምባል ናብቲ ክፍላ ብምኻድ ማዕጾ ኳሕኲሑ እቶ ከይበለቶ ኣተወ። ኣብ ዓራት ብከብዳ እግራ ኣንጠልጢላ ደቂሳ ምስ ረኣየ ጸገማ እኳ እንተሓተታ ዋላ ሓደ ከይመለሰትሉ ን10 ደቓይቕ ተጸቢዩ ረብሪቡ ወጸ። ሳሚ ነዚ እንዳረኣየ ስክ ክብል ስለ ዘይመረጸ ዝኾነ ትኹን ብዘየገድስ ምእንቲ ሓንጎላ ክሕደሰላ እንዳበለ ካብ ስራሕ ምስ ተፈደሰ ድዩ ግዜ ኣብ ዝረኸበሉ ደኺመ ሰልችኒ ከይበለ ናብ ዝተፈላለየ መዘናግዒ ቦታታት ድዩ መንፈስ ዝሕድስ እንዳወሰደ ብመጠኑ እንተኾነ ድሕሪ ክንደይ ውረድ ደይብ ከረጋግኣ ከኣለ። እዚ ኩሉ እንዳንጸርጸረትሉ እንዳጸረፈቶ ከማን ዝኾነ ሕማቕ ግብረ መልሲ ብዘይምርኣይ ከየገረማ ኣይተረፈን። ሽሕ ግዜ ኣወዳት ዘበሉ ትጽላእ ደኣ እምበር ምእንቲ ርእሱን ትፈትዎ ስለ ዝነበረት ሃልዩ እቲ ኩሉ ነገሩ ተደማሚሩ ኣብ ልዕሊኡ ዘለዎ ኣኽብሮት ፍትወት ዝያዳ ተዓጻጸፈ። ስምዓኒ እንዶ ክሓተካ ሳሚ ምስ በለቶ ንመጀመርታ ግዜ ባዕላ ጠዊቓ ስለ ዝተዛረበቶ ብታሕጓስ እንታይ ክሰምዓኪ ኤዱ በላ። እዚ ኩሉ ሕማቕ ገጽ እንዳረኣኻስ ዋላ ሓደ ዘይበጽሓካ ክንሰ ንምንታይ ኢኻ ማዕረ ክንድዚ ትሓልየለይ ምስ በለቶ ሓልየልኪ እኳ ኣይብልን እንዴ እንተ ሓልየልኪ ድማ ሓደ ምንኣስ ሓፍተይ ኢኺ ካልእ ከም ኤርትራዊት መጠን ድማ ክሓልየልኪ ግድን እዩ። ክስልስ ከም ሰብ መጠኑ ንዝኾነ ሰብ ዝኾነ ሰብ ሓልዮቱ ከርእዩ ግቡእ መስለኒ። ንሰብ ሓልዮትካ ለጊስካ ማለት ከኣ ንመጻኢ ወፍሪ ተካይድ ኣለኻ ማለት እዩ። እቲ ወፍሪ ድማ ኣብ ዘይሓሰብካዮ ግዜ ብዘይተጸበኻዮም ሰባት ገይሩ ተዓጻጻፊ መክሰብ ሒዙልካ ይጸንሕ። ካብ ኮነ ጽቡቕ ይገብር እንተለኹ ንኣኺ ዘይኮነስ ንነብሰይ ክብል እየ ምስ በላ ኣላ ሳሚ ሓቂ ደኣ ተዛረብ። ካልእ እንተለካ ደኣ ምስ በለቶ ናበይ ኣንፈት ገጻ ትኸይድ ከም ዘላ ስለ ዘይሰሓተ ኣርእስቲ ክቕይር ጀመረ። ኤስሮም ኣካይዳ ናይ ኤደንን ሳምን ብደቂቕ ይከታተል ስለ ዝነበረ ዋላ ሓደ ቅሳነት ኣይሃቦን። ንኡ ገጽ እንዳኸልአት ፈቐድኡ ምስኡ ክትከይድ ኣይተውሓጠሉን። ክንዲ ዝኾነ ኸኣ ብቕንኢ ጣቕ ኢሉ ሓደ ሕማቕ ሓሳብ ሓሲቡ ኣሎ ዝበሃል ኣዋሉ ናይታ ከተማ ኣኪቡ ብገንዘብ ኣሕዋቱ ዝኽፈል ከፊሉ ከምዛ ምስኡ በሊዑ ዘይሰተየ ኣብ ልዕሊ ሳሚ ሓደጋ ከውርዱ ትእዛዝ ኣመሓላለፈ።